እንዳዞረ ጽቡቅ ዝገብረ አሎ ኢየሱስ ኃይሉ ኢየሱስ ነቶም ሰይጣን ዝሰዓሮም ኩሎም ከም ዘሕወይ ነቶም አኡ ተሳዒሮም ዘለው ብሙሉኦም ናይ ስዕረት ምኽንያት ኮይኖም ዘለው ከይዛት ብሙሉኦም ድማ ናይ ኩሉ ጎይታ ሁሉ ኩሉም ናትኩም ነገር ኩቱት ሰብ ንአምላኽ ንኸይከውን ሰብ ምስ አምላኽ ከይእመን ምስ አምላኽ ንኸይላገብ ዝገብሩ ኩሎም ተግዳሮታት ነዚኦም ኩሎም ብዙሕ መፍትሒ ይኮነን ዘድልዮም ሓደ መፍትሒ ዘድልዮም እሱ ከዓ ጎይታ ሁሉ ዝኾነ ኢየሱስ ወዲ አምላኽ አሜን በሉ ናትካ ዘበለ ነገር አብይ ጸላእ ዝወደቀ ነገር አብይ ጸላእ ዝዓተወ ነገር እግዚአብሔር ከትፎ አሜን በሉ ሃሌሉያ አጀንዱ ፕላኑ ዘላለማዊ ዕላሙ ምሳኻ ኣብቲ ስኻ ዘይትርዮ ኣብቲ ንስኺ ዘይትርዮ ኣብቲ ዘፍራሃኪ ኣብቲ ዘፈራርሃካ አቡ እግዚአብሔር ስራሕ ጀሚሩና አሜን ኣብቲ ኸተርክቦ ዘይትኽእል ኣብቲ ኸተርክብዮ ዘይትኽእሊ ኣብቲ ንዑ ንምግጣም ሓይሊ ዘይብልክ ነገር እግዚአብሔር ስራሕ ጀሚሩና ሃሌሉያ እግዚአብሔር ጣልቃ ዝኣትወልካ ክትቅጽል ብህይወት መታን ክትቅጽል بهيوت متان كتبرتعي نابت تتصوعلك متان كتكسكس نابت تتصوعلك متان كتكسكسي እግዚአብሔር ዘለك حطوتات እንዳፈትሐይ ዘሳግረካ በትተመን ተነድፉ ናብት ተመን አስራ ዝገሩ ተመን መስቀለ ናብት ተመን ዝመተዘበለ ይሐውን ይሩ ወይሉ ናይ መስቀል ስራሕ ንዓኻትኩም ሓራን ምግባር ንዓይ ሓራን ምግባር ጣልቃን ምእታው ዝመጸናይ አምላኽ ናይ መለኮት ስራሕ ይኽብርና ትትማል ዘውጻአካ አይትረሳዕዮ ትትማል ተዛረበካ አይትረሳዕዮ ትትማል ተዛረበኪ ትረሳዕዮ ትትማል ተስፋ ዘዓተወልኪ አይትረሳዕዮ ሁሉ ጨኒዑካ ጸኒሑ እዚ ሁሉ ጸቢቡካ ጸኒሑ እዚ ሁሉ መውጽኢ ዘይብልካ መሲሉካ ጸኒሑ እግዚአብሔር ድማ ንስኻ ከይተረዳዓካ ንስኻ ኾፊልካ ከለኻ ንስኻ መከራ እንዳጸብጸብካ ከለኻ እግዚአብሔር ድማ ዓቤት ጸላእትኻ ኣትዩ ይቆጽ ኣመን በላጆኻ كمتصيو نمردعك كمتصيو كوستنا كمتصيو اب قدايك كمتصيو اب قبر حواريات 10 معرف قبر حواريات 10 معرف اب قطر 34 كم زبل قال الله شعوب بطرس عفو خفيتو بله اب كل حزبي ناملاخ زفرهون قنعنا زغبرن انتلو ابو قبول ينبر اب املاخ عدلو خمزيلبو بحقي استبحلكو اتي نابدك اسرائيل بيسوس كريستوس نسخا غويتا كله سلام ان بسرم اتلاكه قال اتدحرتا يوحنس سبخا طمقت كاب غليلا جميرو ناب كل يهودا زبصحه قال مالت بزعبا يسوس بعل نازريت املاح بمنفس قدوسن بحيلن كم زقبو املاح مسؤول ስለዝኾነ እና ዞረ ጽቡቅ ከም ዝገበረ ነቶም ሰይጣን ሰዓሮም ኩሎም ከም ዘሕወየ ንስኻትኩም ትፈልጡ ኢኹም ኣብዚ ኣኽልተ ሓሳብ ክትሕዙለይ ዝደልየን ንሱ ከዓ ጎይታ ሁሉ ትብልስ ጎይታ ሁሉ እስከበሉ ጎይታ ሁሉ ክትብሉ ከለኹም ናይቲ ጎይታ ሁሉ ትብልዎ ዘለኹም ናይታ አባኹም ዘሎ ነገር ጎይታ ክገብረልኩም ትደልይዎ ነገር ወይ ድማ ጎይታ ዝገበሮ ዘይተረዳአኩም ዘሎ ነገር ናቱ ጎይታ ምዃኑ ትነግሩልኹም ማለት ጎይታ ሁሉ ክትብሉ ከለኹም ናትኩም ነገር ኩቱትዩ ጎይታ ይባረኽ አሜን አሜን እሳ ሓንቲ እታ ምስኣ ዘላ ካልአይቲ ድማ እንታያ ነቶም ሰይጣን ዝሰዓሮም ኩሎም ከዓ ትብላላ ጎይታ ሁሉ ሰይጣን ዝሰዓሮም ኩሎም ነቶም አኡ ተሳዒሮም ዘለው ብሙሉኦም ናይ ስዕረት ምኽንያት ኮይኖም ዘለው ከይዛት ብሙሉኦም ድማ ናቶም ናይ ኩሎም ከዓ ጎይታ እዩ አሜን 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 ናይ ኩሉ ጎይታ እዩ አሜን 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 ናይ ኩሉ ጎይታ ስለዚህ ንጎይታ ከተምልኽ ከለኻ ንጎይታ ክትስዕብ ከለኻ ንጎይታ ተኣምን ከለኻ ንዑ ዝቃወሞ ወይ ድማ አንጻሩ ዝኾነ ሰይጣን ዝጥቀመሉ ዝኾነ ይሁን አይነት ነገር ኣብ ቅድሚኻ ጠጠው ክብል አይክእልኒ unless otherwise if you don't believe ክብርን አምላኽ ይሁን ረጊት ከያኻትኺ አሜን ብሉምበሪ አምላኽ አሜን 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 አምላኽ ይመስገን አሜን አሜን ንሰራዊት በአኻ ንጥሕሶ
በስሙ በተኃይሉ በተማንነቱ ብኡይኻ ኩሎም ይሰለፉ ካብ አይ ስጋዕ ዘድ ኩሎም አስማት ዘለዎም ሽግራት ኩሎም ብሰንቅ ኃጢአት ብሰንቅ ውድቀት ብሰንቅ ዘይምእዛዝ ዝተወሰኹ መከራታት ሰብ ንአምላኽ ንኸይከውን ሰብ ምስ አምላኽ ከይእመን ምስ አምላኽ ንኸይላገብ ዝገብሩ ኩሎም ተግዳሮታት ነዚኦም ኩሎም ብዙሕ መፍትሒ ይኮነን ዘድልዮም ሓደ መፍትሒ ዘድልዮም እሱ ከዓ ጎይታ ሁሉ ዝኾነ ኢየሱስ ወዲ አምላኽ አሜን በሉ ጎይታ ሁሉ እስኪ ጎይታ ሁሉ በሉ ጎይታ ሁሉ በሉ ሕጂ ከከም መልክዕና ከከም ክዳንና ከከም ዕድሜና ከከም ቁመትና ከከም ድሕረ ባይታና ከከም ገሌና ናይ ኩላትና ጉዳይ በበይኒ ስለምንታይና ብዛዕባ ጉዳያትን ገለመል ንጽል ንዛረብ ገለ هو እሶም ድሕር ዘይተፈቲሖም ዳ አይሶም እንደ ምክንያታት ድኾኑ ደለው ኢየሱስ እኮ ነቶም ሰይጣን ዝሰዓሮም ኩሎም ከም ዘሕወየ እኮ ይድል ደሎ ኣብ ዝኾነ ይኹን ኤሪያ ዝተሰዓሩ ሰባትሲ ንዑ ኾኑ ይኩሉን እዮም ከም ዝግባእ ንኣምላኽ ክኾኑ ይኩሉን እዮም ከም ዝግባእ ህይወቶም ክህቡ ይኩሉን እዮም ከም ዝግባእ ንዑ ክስዕብዎ ኣይኩሉን እዮም ኢሹ ኣብ ልዕሊ ኢሹ ምክንያት ኣብ ልዕሊ ምክንያት እሳቶም ሞር እንዳኸበዱኻ ዓቕልኻ እንዳፀበበካ ንኣምላኽ ንኸይትኸውን ንኸይትፍታሕ ዓቕልኻ እንዳፀበበካ እንዳተተሓስካ በዚ ገለ ክትገብር በዚ እዚ ኸይድለይ ምስ በልካ እዚ ይመፅእ ኣብዚ ዓለም ከምኡ እንድዩ ግን ነዞም ኩሎም ዝትስኡ ኩሎም ንሰባት ብዝተፈላለየ ዓይነት መገዲ ዝስዕሩ ዘበሉ ነገራት ብምሉኦም ነዚኦም ሓደ መፍትሒ ኢየሱስ ወዲ አምላኽ አሜን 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 ክብርና አምላኽ ይኹን ኣብ ዘፍጥረት 12 ሓደ ምሳሌ ክንርኢና ክብር ንጎይታ ይኹን እግዚአብሔር ንአብርሃም ዝፀውዖ ናይ እግዚአብሔር ጻውዒት ካብ ኡር ከለዳውያን ካብ ቤተሰቡ ካብ ዓሌቱ ካብ ዘርኡ ዘፍጥረት 12 እግዚአብሔር ድማ ንአብርሃም በሎ ካብ ምድረኻ ካብ አዝማድካን ካብ እንዳቦኻን ኣነ ናብ ዘርኤካ ምድሪ ቢልካ ውፃእ ኢሉ ፀውዒዎ እግዚአብሔር ፀዋዓይ ማለት እግዚአብሔር ንአብርሃም ክፅውዖ ከሎ ንርእሱ ዝኸውን ቤተሰብ ንርእሱ ዝኸውን ናቱ ዝመስል ህዝቢ ክርስቶስ ኢየሱስ ዝመጸሉ ክርስቶስ ኢየሱስ ዝውለደሉ ክርስቶስ ኢየሱስ ሰባት ዘድሕነሉ እስራኤል ዝበሃል ምድሪ እስራኤል ዝበሃል ህዝቢ ኢየሱስ ክርስቶስ መጺኡ መድሓኒ ኮይኑ ዝግለጸሉ ሓረግ ከዳሉ ንአብርሃም ካብ ዓሌቱ ካብ ዘርኡ ካብ እንዳብኡ ካብ ምድሩ ፀውዒዎ ኣነ ናብ ዘርኤካ ምድሪ ውፃእ ኢሉ ፀውዒዎ አሜን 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 እግዚአብሔር ንአብርሃም ክጽውዖ ከሎ ሓሲቡ ወጢኑ ክገብሮ ዝደለየ ነገር ስለዘሎ እዩ ካብ ዓሌትካ ካብ ዘርእኻ ካብ ምድርኻ ካብ እንዳቦኻ ገለመለይሉ ስሕብ ኣቢሉ ካብ ኩሉ ኾተት መተት አሜን ቦልስ ከብሩ ኸዘር አሜን አሜን እግዚአብሔር ክጽዋዓካ ከሎ እግዚአብሔር ክጽዋዓና ከሎ ኮተት መተትና አልጊሱ ይጸውዕና አሜን ክብርና አምላኽ ሕጅበይዎ አብርሃም ካብ ማንም ሰብ ንላዕሊ ሰሌክት ተገይሩ እዞም ኡር ከለዳውያን እዚ ናይ ከለዳውያን ህይወት ካለ መዓልቲ ክምለሱ ካለ መዓልቲ ክንዛረበሉ ኢና ክንቅኒ ስለ ዝኾንና ኣብዚ ሕጅበይዎ ንዓቢ ህዝቢ ክገብረካን ክባርኸካን ካየ አሜን አሜን ንስምካውን ከዕብየ ንበረኸት ድማ ክትከውን ኢኻ ኢሉ እግዚአብሔር ፀውዕዎ አሜን አሜን ንበረኸት የተፀውዕስ ከበሉ ንዓቢ ህዝቢ ክኸውን የተፀውዐ አሜን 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 እዚ ፀዋውዓዚ እዚ ናይ እግዚአብሔር ፀዋውዓዚ እዚ መለኮታዊ ዝኾነ ፀዋውዓ እንድሕር ተረዲዩካ ካብ መንደር ትወፅእ ካብ መንደር ካብ ተራ ዝኾነ ነገር ትወፅእ መሰስ ሲልካ ትወፅእ አሜን አሜን
እግዚአብሔር ነብርሃም ዝጽውዖ ዘሎ ንዓቢ ህዝብ ክገብረካ ክባረኸካ ዓሌታት ኩላ ምድሪ በዓኻ ክባረኹ እዮም ኢሉ ጻውዒት ረይዎ ክዓቢ መዓት ብድሕሪኡ መን ኣሎ መሲልኩም ክርስቶስ ኣሎ ጃምፕ ጌረና ብሓድሽ ክዳን ከምጻኩም አብርሃም ኢየሱስ ክርስቶስ ዘር አብርሃም all the way بدحري زمت زلماني كريستوس كاباهم بدحريهم من يدلو يتفلطونهم نزام مدرن وبونجل جيرو حنتي حنسا وقعيو حنسا بتزاريبو اشحات زد حنسب بدحريهم كله خيل እግዚአብሔር ክጽዋዓካ ሁሉ አጀንዱ ፕላኑ ዘላለማዊ ዓላሙ ምሳኺ አሜን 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 ናብቲ ዝጽዋዓኩም ናብቲ ኸብጽሐኩም ይዝበለኩም እግዚአብሔር ከብጽሐኩም እዩ no matter what እግዚአብሔር ድማ ንአብራም ተራእዮ እዛ ምድሪ እዚኣ ንዘርኻ ክህቦ ከአብሎ አብኡን ነትተራእዮ እግዚአብሔር መሰውኢ ስራሕሉ እግዚአብሔር ስተራእይዎ ነብርሃም ተራእይዎስ መሰውኢ ሰሪሕሉ እግዚአብሔርን አብርሃምን ተራኺቦም ከምታ ዝበሎን ኣብቲ ኣነ ዝበልኩ ኻን ኣብቲ ዘርአው ኻ ምድሪ ውፃእ ኢሉ ወፂ ኣብታ ምድሪ ምስ በጽሐ ከምታ ዝበሎ እግዚአብሔር መጺኡ ተራእይዎ ምስ ተራእዮ ነቲ ተራእዮ እግዚአብሔር መሰውኢ ሰሪሑ መራኸቢኦም ሰሪሑ دهر هجز الزراربولو مسوي سريحو دهر هجي ميسي قبابرلو عفدق خفيتو مسوي سريحو لتايو እግዚአብሔር مسوي السرة هجي እግዚአብሔርን አብርሃምን ንኽራኸቡ አክሰስ ተኸፊቱ ካብኡ ናብቲ ኣብ ምብራቕ ቤትኤል ዘሎ ኸረን ተጓዒዙ ድማ አብኡ ድንኳን ተኸለ እሞ ቤትኤል ቤት እግዚአብሔር ብሸነኽ ምዕራቡኻ አይ ከም ብምብራቑ ኾና አቡኻ ንእግዚአብሔር መሰውኢ ሰርሐ ብስም እግዚአብሔር ተማህለለ አብርሃም ድማ ተላዒሉ እናገዓዘ ናብ ደቡብ አቢሉ ኸደ መሰውኢ ሰሪሑ እግዚአብሔር ተራእይዎ ምስ እግዚአብሔር እንዳተዛራረቡ ምስ እግዚአብሔር ጽቡቕ ሕብረት ጽቡቕ ፈለውሽፕ ነይርዎ እዚ ሰብ ካብ ዓለም ምስ ወፀ ምስ እግዚአብሔር ጉዕዞ ምስ ጀመረ መዓት ኮተት መተት ሒዙ እንዳኸደ ኸሎ ወላ እግዚአብሔር ይባርኾ እግዚአብሔር ይዛረቦ ትንቢት የምጽአሉ መንፈስ ቅዱስ የፍስሰሉ ገለ ይብለሉ ኮሚልካ ግን አይቅጸልኒ ሐቢቢ كتفللك قصص سندابل كايكيدني سلامنتاي كابت حاسب كايو زلها كابت ريخا يو زلها كابت تلاماميد كايو زلها زبلص ነገር አለ አሜን በል እስኪ ዝበልጽ ነገር አለ በሉ እስኪ የሚበልጥ ነገር አለ አሁን ከምትዘምረው በላይ አለ አሜን ሕጂ ካብት ዝርዳእኩም ካብት ተምልኽዎ ካብት እግዚአብሔር ባሪኹኒ እትብልዎ ነገር ንላዕሊ አሎ በሉ አሜን ወይታ ይባረኽ ክትሪዩ እንድሕር ኮይንኩም ግን ሎጣት ክውገዱ ኣለዎ ሰፈርካ ጽሩይ ክኸውን ኣለዎ ክዋጋገድ ኣለዎ ክጽልጸል ኣለዎ ክጽልጸል ዘለዎ ክጽልጸል ኣለዎ ክጸር ኣለዎ ሰፈርካ an interrupted zone connection is the goytay maare amen bolu amen ሰበር አይደልንዩ አሜን advertisement አሞንጎ ዘአትዎ ደባል አሞንጎ ዘአትዎ ከምዝጌረላ ዝባሃል ማንም ሰብከት ወል ይደልን እግዚአብሔር ባሉ በይኑ ይዝመርሐካ አሜን በሉ አሜን በሉ አሜን ብሩ ሐዘሪ አሜን አይትጓዛጎሱ ትኽልኩም ኪዱ እግዚአብሔር እንደጸውዕኩም ኮይን ትኽልኩም ትኽል ካይዝኺት አሩ ኢልካይዝኺት ድጥብጥበካ ሰባይ ለካን ይዝ መገድዚ መንፈስ ቅዱስ ጥራይ ጥብጥበካ ንአምላክ ጽብዎ ኸለኹም ብጀካ እግዚአብሔር ካለ መራሕ ይኽህሉ ኣብ ከባቢኹም ኣብ ህይወትኩም ዝኾነ ይኹን ዓይነት ጥብቆታት አይደል
إذا كله خمس غيرو دا توعزة نبدبو بمسيو أبتا هاجر كا تميت كونيلو أبتا هاجر تميت كونيلو أبتا هاجر تميت لزبر تعدما أبراهام بسدت أبا خمت ناب جبسي ورد أوي እግዚአብሔር ይልዎ አነ ናብዘር ኤካም ድርቢል ካውጻ ይልዎስ ወጽዩስ ንሎ ተማሊ ወሱቅ ይልዎሎ ራዩ ሱቅ ይልዎሎ አውጽ ወሱቅ ይሉስ ተራዩ እግዚአብሔር ነተራዩ እግዚአብሔር መሰው ይሰረዩ መስ እግዚአብሔር ክዛረብ ጀሚሩ ኮሙኒኬሽን ጀሚሩ በዛባ ፕላን በዛባ አጀንዳ خራዳዱ ጀሚሩ መስ እግዚአብሔር دحار أبتازلوا مدري تميت جميل نتسترعي እግዚአብሔር نتمسوي نتقال نتخدان نبملو قديفوس نتغلو زخيل عمله قديفو درقي مسيو قاليلوسي كونها ناب جبس خعتو مسكربة نسبيتو ساراي إنه ملك عنيا سبيت مخان كي فليت اللهم إلو زربا جميل حجم جمريا وريدو سكبلو بمنتاي وريدو بحساب شو بقى نابينا نخيدي لوا بقى تميت برتعيو اتتراين عمله اتزفلطو عمله اتمسوي السرح كله عمله بقى عندي خمي كم زجبرا زادرك خجبرا يكلنيو سلازي عندي عمو نابي نغيدي أخي نابي نقبسي እግዚአብሔር ይሰውረን እግዚአብሔር ካብዝ ዛረበና ቦታ እግዚአብሔር ካብዝ ሰርሐና ቦታ እግዚአብሔር ነገር አብ ህይወትና ገለኸምጽ ካብዝ ጀመረሉ ቦታ ብድድ ይልካይ ትኺድ አብታ መከራ መጽያቶ ዘላ አብታ ኸቢባቶ ዘላ ኩነታት ብዛዕባ እግዚአብሔር ሐሲቡን የሩ ተዝኸውናታ ወይ እግዚአብሔር ይዕድኩም ይخفቱ አሜን አብዝ ሆነ ይሁን ኩነታት አጥይሁም ብዛዕባ ኩነታት ዘይኮነስ ብዛዕባ እግዚአብሔር ብዛዕባ ዕቤቱ ብዛዕባ ዝሃበኩም ተስፋ ብዛዕባ ተዛረበኩም ተስፋ መሕሳብ ይኹነልኩም አሜን በኢየሱስ ولا تدنقوا نكسيابهر متصباي يخونلكم امين بلو امين اكسيابهر كاب ذهبكم تصفاتات اكسيابهر كاب تزاربكم تصفاتات شيطان كنقلقكم اندحر وصيو ايتوصو ايتتكمو ايتتحللوا ابتنا اكسيابهر قال ابتنا اكسيابهر تصفا ممات يخونلكم بسم يسوع ابتنا اكسيابهر ነገር ተዘይ ጸኒዕኩም ከቢድ እቶም ሽማምት ፈርዖን ድማ ራእይዋ አብቅን መርፈርዖን ካና አድዋሞ ናአድዋ ነታሰበይቱን ናብ ቤት ፈርዖን ወሰድዋ ናአብርሃም ድማ ምእንተ አጽቡቅ ገበሩሉ አባጊዕን አቡዕርና አውዳልን ገላውን አግራድን አንስትዮን እዱግን አግማልን ነበርዎ እግዚአብሔር ግና አሜን ወለ ይበጅኻትኩም አሜን እግዚአብሔር ግና በመኽራት ሳራይ نبيت فرعون እግዚአብሔር አጨንቁ አሜን ብሉ ሃሌሉያ ዘ ጸሎት መጸለይትና ነው ማለት ለሁም አብርሃም ባዕሉ ኢናብ ትራፕ አቲው ሳራይ ተወሲዳ አብዘላት ቦታ እግዚአብሔር መጽ ይብሉ ለይስከ አሜን እስከ እግዚአብሔር መጽ ይብሉ እስከ አብ ጉዳይኩም እግዚአብሔር ከመጽ አሜን በሉ አብ ተታሐዘኩም ነገር እግዚአብሔር ከመጽ አብ ተዛታሐዘኩም ዝደኸምኩም ቦታ አብ እግዚአብሔር ጣልቃ ካቱ አሜን በሉ ማለት ትንቢታው ነገር አለን አኺ አሜን በሉ አብቲ ዘይካልኩምሉ አብቲ ዘይትኹሉሉ በማትችልበት በተያዘብህ ነገር ላይ እግዚአብሔር ጣልቃ ይገባል ሃሌሉያ لما حلت حدث بقى حيزو خيدي آمين بلو قال سبس قال حيزو خيدي بلا الله أنا آمين قال نجر حيزو خيدي خبرنا عمل أخي خون آمين أبتت حزت الله سارة أبراهام helpless أبراهام دقا في بلون زمد يبلو عليت يبلو قال ما يبلو قد يفوق يوصي نجزي أبهري لأمينه
ምስ ወጸቡ ገይሩ ግን ሸታሕታ ሒሉን እግዚአብሔር ምእማን ተሳኢንዎ ከይዱ ወሪዱ ኣብዘይ ክእሎ ደረጃ በጽዮ ሕሉፍ ሓሊፍዎ ሰበይትኻ ሓባኻ ክትወሰደካ the worst problem ቦክ ወሲዶማ በይኑ ኮይኑ ተወሲዳ ጥራሕካ ኣይኮነት ትምለስ ዓይነትካ ኣይኮነን ትወሳ ንኢዶማ ቶም ሽማምትስ ንኢዶማ ሰበይቲ ክትኮኖስ ሂቦሞ ዋ ድፍረት እግዚአብሔር ግን ናይ ኪዳን አምላክ ስለዝኾነ አሜን በለለ ይበጃ አሜን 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 እግዚአብሔር ናይ ኪዳን አምላክ ስለዝኾነ ናትካዘበለ ነገር ናትከዘበለ ነገር አብይ ጸላእ ዝወደቀ ነገር አብይ ጸላእ ዝዓተወ ነገር እግዚአብሔር ከትፎ አሜን በሉ ሃሌሉያ በረኸትካ እግዚአብሔር ክሳዱ ረጊጹን ሰይጣን ክበካይ አሜን በሉ አሜን በሉ አሜን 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 አና አሜን ክብለልኩም በስም ኢየሱስ ሙጫጫ ይትخلون ማነስ ሙጫጫ ይድፈቱ ነው ወይ እግዚአብሔር እንደረይዎ እግዚአብሔር ሲ አብገለ ነገር ገለተ ተሐይዙካ خلص በርዲጉ ካአትخلو እግዚአብሔር ወይ አብርሃም አብ ከቢት ተስፋ መቁረጥ ኮይዘሉ ሰበይቱ ተዳሂዛቶ ሰበይቱ ክትከውን ኻሊያ ተዋሂባ ሚስት ልትሆን ሌላ ተሰጥታለች ሳራ በዛ መሃል በተያዘበት ሰዓት በማይችል በአቅም በሌለበት ነገር ምስትሕለል አመከራ ምስትወድቅ ኃይልኻ ሂደት ይልዎ መጽሐፍ ቅዱስ ሄልፕለስ ይኸውል አንተ ትገብር አብኮም ኹነታት ደለኹም እግዚአብሔር አለ አሜን በልጆይ አሜን በሉ አብት ተስፋ ዝቆረጽኩሙሉ አብት ተሐለልኩሙሉ አብት ረድኤት የብለይ ዝመልኩሙሉ እግዚአብሔር አለ አብንዳ ጸላእቶም እግዚአብሔር ካአትዩ አብንዳ ጨነቅቶም እግዚአብሔር ካአትዩ አብ ዓቅልኹም ዘጽበቡልኩም እግዚአብሔር ካአትዩ አሜን በሊ ሃሌሉያ አብክንዳኹም አምዑተይ ወጽዩ አሜን በሉ አሜን አሜን በሉ አሜን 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 እግዚአብሔር ዘይሕግዞ ሰብ የለን ኣብዚ ገዛ አሜን በሉ አሜን በሉ ታ አሜን በሉ አሜን በሉ ኸይሰዓምኩም ከለኹ አሜን በሉ እግዚአብሔር ዘይረድኦ ሰብ የለን አሜን በሊ አሜን በል እግዚአብሔር ዘይሕግዞ ሰብ የለን አሜን በል ንዓኻ አይራኻ ንዓኺ አይራየኪ ንዓይራየንሎ እግዚአብሔር ክረዳእኪዩ እግዚአብሔር ክወጸልኪዩ እግዚአብሔር ክወጸልካዩ ጸላእትኻ ክጭፍልቐልካዩ ጸላእትኻ ክጭፍልቐልኪዩ ዓሰርትኺ መጨነቕትኺ ከጨንቆም ሃሌሉያ ጻወት ኣለኻ ጸዋዒኻ እግዚአብሔር አሜን በልጆይ አሜን በሉ ጸዋዒኻ እግዚአብሔር በየማነይቲ ጽድቅ ዝመርሐካ እግዚአብሔር አሜን በሉ ኣብዚ ደኸም ካሉ ጊዜ ጣልቃ ዘአትወልካ እግዚአብሔር አብተሳዓር ካሉ ነገር ጣልቃ ዘአትወልካ እግዚአብሔር አሜን በሉ ሃሌሉያ አይ መስመን ጅምርና ለና ጉዕዞ ተትፈልጡ حبايب ابراهيم وكوا شيخي ابراهام ابونا ابراهام هذا شيخي تترايو እግዚአብሔር ረስዩ ዝጸውዑ እግዚአብሔር ረስዩ እትትማል ዝረድ አኪ አይትረስዩ ትትማል ዘሐገዘኪ አይትረስዩ ትትማል ዘውጻአካ አይትረስዩ ትትማል ተዛረበካ አይትረስዩ ትትማል ተዛረበኪ ትረስዩ ትትማል ተስፋ ዘአተወልኪ አይትረስዩ ትትማል ተስፋ ዘአተወልካ አይትረስዩ አሜን በሉ praise god አውጥልሁም ረዴት ዋ ትርድ እንበራንቲ አሜን በልስክ በጃኺ አሜን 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 ተሐገዝ እንበራታ እስኻ ዘይ ተሐገዝ ከመን ከሐገዝ እስኻ ዘይ ተረዳ ከመን ክርዳ ንስኻ ዘይ ተሐገዝ ከመን ከሐገዝ ንስኻ ዘይ ተደገፍ ከመን ክድገፍ ንስኻ ዘይ ተበጽሐል ከመን ክብጽሕ እስኻ ዘይ ተተሐዝ ከመን ክትሐዝ አሜን በሉ በኢየሱስ ስም look ረዮ በትተመን ዝተነድፉ ናብት ተመን አስራ ዝገሩ ተመን መስቀለ ናብት ተመን መተዘበለ ይሐውኔሩ ወይሉ መጽሐፍ ቅዱስ ናይ መስቀል ስራሕ
ንዓኻትኩም ሓራን ምግባር ንዓይ ሓራን ምግባር ጣልቃን ምእታው ዝመፀናይ ኣምላኽ ናይ መለኮት ስራሕ ይኽብርን ኣምላኽ ይኹን ሃሌሉያ ኢየሱስ ክርስቶስ ጎይታ ወደ እዚያ ተዛሪበ እግዚአብሔር ግና በመኽንያት ሳራይ ሰበይት አብርሃም ንፈርዖንን ንቤቱን ብርቱዕ ቅጽዓት ቀጽዖ ጸላይኹም ቅጽዓይ ወይ አሜን ብሎ እዚ ሁሉ ጨኒቁካ ጸኒሑ እዚ ሁሉ ጸቢቡካ ጸኒሑ እዚ ሁሉ መውጽእ ዘይብልካ መሲሉካ ጸኒሑሲ እግዚአብሔር ድማ ንስኻ ኸይተረዳዓካ ንስኻ ኾፊልካ ኸለኻ ንስኻ መከራ እንዳጸብጸብካ ኸለኻ 1 2 3 ኢልካ መከራኻ እንዳቆጸርካ ኸለኻስ እግዚአብሔር ድማ ዓቤት ጸላእትኻ ኣትዩ ይቆጽዖ ወይ ኣታታዩ ሰራርሓና እግዚአብሔር ሄልፕለስ አለኹ እንዳበልካ ኸለኻ ተሳዒረ አለኹ እንዳበልካ ተሸንፍ ያለው ይያልክ ረዳት የለኝም በቃ የኔ እንቁ ነገሬ ተወሰደ ተበላው ይያልክ ለካዛ ሰፈር ስራ ተጀምሯል አታ አሜን ዘአመን ሰብሐደ አሜን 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 አብት ስኻ ዘይትሪዮ አብት ንስኽ ዘይትሪዮ አብት ዘፍራሃኪ አብት ዘፈራራሃካ አቡ እግዚአብሔር ስራሕ ጀሚሩላ አሜን ሃሌሉያ አብት ኸተርክቦ ዘይትኽእል አብት ኸተርክብዮ ዘይትኽእሊ አብት ንዑን ምግጣም ኃይሊ ዘይብልክ ነገር እግዚአብሔር ስራሕ ጀሚሩላ ሃሌሉያ ክብርና አምላኽ ይሁን ብርቱዕ መቕጻዕቲ ቀጽዖ ፈርዖን ድማ ንአብርሃም ናብኡ ጸውዑ እንታይ እዩ ዝገበርካኒ ስለምንታይ ከኢኻ ሰበይትኻ ምዃና ዘየፍለጥካ ወዮ ተመርማራይሲ መርማራይ ኮይኑ ወዮ መርማራይሲ ተመርማራይ ሶሪ ወዮ ተሓዛይሲ بخصادو تتحيزو خاوز عبي مصيو امين بلو اب هيوتكم نزخبدكم نجر اب هيوتكم لعليكم كوين نسمعكم نجر እግዚአብሔር لعل كله ايو امين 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 نتسقم تفرهو نعو زفراره املاح الله ስለዚህ አንተ ያብ ግብረ ሐዋርያት ከነንብብ ከለና ጎይታ ሁሉ ዝበልናዩ ሃሌሉያ ጎይታ ሁሉ በሉስኪ ጎይታ ሁሉ እንዳነገስታት ያቱ ማንንም አይከልክሎኒ ድቅ ይሉት እንዳፈሮን አትሲ ሀባ ነዛ ሁላ ማህፀን ረግጣ ልኬቶ ጌርካ ጎይታዬ ማዓረይ ብሮ እንዳፈሮን ጭንቅ ሆይና እንዳፈሮን ፍርህ ሆይና ንስሓትኩም ዳይኹም ትቁዝሙ ዘለኹም እንበር እግዚአብሔር አብ ክንዳኹም ስራሕ ጀሚሩ ለአሜን በሊ አሜን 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 አብ ልዕል ዘፈራራሃኩም አብ ልዕል ዓቅልኹም ዘጽፍ በልኩም አብ ልዕል ዘሰንብደኩም አብ ልዕል ዝህድደኩም ዘበለ ነገራት ኩሉ እግዚአብሔር ልዕል ሁሉ ሃሌሉያ ክብርና አምላኽ ይሁን አቤት ፈርዖን አትዩ ታገሩ ቅጽዓት ቀጽዖ ብርቱዕ ቅጽዓት ዓብይ ቅጽዓት ረይዎ እጂ ናብቲ ግብረ ሐዋርያት እንድሕር ተመሊስኩም ነቶም በዘሎ ዘበኖም በፍርሃት ሰይጣን ተአሲሮም ዝነበሩ ንዕኦም ነታን ከውጾም አብዚ ፈሪህካ አብዚ ዓቅልኻ ጸቢቡካ አብዚ ሰንቢድካ እንዳሃለኻ እግዚአብሔር ጣልቃ ያቱ አሜን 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 ሎም መዓልትን ሓደ ሰብ ጣልቃ መጥታው ክኾነሉ እዩ አሜን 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 አብተሳዓርካዮ ነገር ናይ እግዚአብሔር ነገር ክመጸልካዩ ረይዎ አብርሃም እግዚአብሔር ንምንታዩ አብርሃም ናብ ቤት ፈርዖን ከይዱ ንፈርዖን አውጽዩ መገድ ከቀጽሎ ደልዩ ሰምዑ ለኹም ብርኻ ዘሪ ናይ እግዚአብሔር ጣልቃ ምእታው ናይ እግዚአብሔር መጽኻብ እንዳ ፈርዖን መቅጻዕቱ አምጽኻ ነብርሃም ጉዕዞን መቅጻል እግዚአብሔር አብ ህይወተይና አብ ህይወትኩም ጣልቃ ዘአቱ ድማ እግዚአብሔር ናብት ተዛረበና ናብት ዝጸውዓና ናብት ዝወድዓልና ናብት በክርስቶስ ኢየሱስ ክንበጽሖ ዘለና ናይ ሓድሽ ኪዳን ህይወት ብራኸ ናው ንኽንከይድ
እንዳመጸ ጣልቃ እንዳአተወ እንዳናገፈ ይቀጽልና አሜን ብሉ እግዚአብሔር ጣልቃ ዘአትወልካ ክትቅጽል መታኒ አሜን አሜን ስለዚህ ፐርሰናል ይሁን ናይ ቤት ይሁን ናይ ሐዳር ይሁን ናይ አገልግሎት ይሁን ናይ ውላድ ይሁን ናይ ህማም ይሁን ናይ ትምርቲ ይሁን ናይ ገንዘብ ይሁን ናይ ስራሕ ይሁን ናይ ዝሆነ ይሁን ነገር ይሁን እግዚአብሔር ጣልቃ ያአቲ አሜን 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 በህይወት መታን ክትቅጽሊ በህይወት መታን ክትብርትዒ ናብተ ተጸዋዓልካ መታን ክትግስግስ ናብተ ተጸዋዓልክ መታን ክትግስግሲ እግዚአብሔር ዘለከ ሕቶታት እንዳፈትሐ ይዘሳግረካ እግዚአብሔር ዘለካ ተግዳሮታት እንዳፈወሰ ይዝሕልፈካ እግዚአብሔር ዘለካ ቻሌንጅታት በብግዚው ጣልቃ እንዳአተወ እዩ ዘስግረካ አሜን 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 ነብርሃም ጣልቃ ዘአተወ ነሄኖክ ጣልቃ ያአትወሉ ኸመይ ዘአትወሉ አሜን በሉ ሃሌሉያ ናብት እግዚአብሔር ዝበለኩም ነገር ንኸይትኸዱ ናብት እግዚአብሔር ዝራእየልኩም ብራኸ ገጽኩም ንኸይትዓብዩ አብስታክል ዝኾነ ነገር ልዕሊ ዓቕምኹም ዝኾነ ነገር ካብ እግዚአብሔር ሄልፕ ትደሊሉ ነገር አመነባብሮኹም ከም ስታምብሊንግ ብሎክ ኮይኑ ዝግደራደረኩም ዘሎ ነገር ዝኾነ ይኹን ነገር ሎም መዓልቲ ጎይታ ይክሰብሮ እዩ ወይ አነ ቶም አሜን ዝብሉ መጽም ደም አይሞጹ መጽም ደም ወይ አሜን በላጆ አሜን ብሉጆም በስም ኢየሱስ ሃሌሉያ አብከንዳሁም ቆይ መጽም አይሞጹም ቆይ ከይኮኑ ይለቆይ ጎይታ ይባረክ መጽም ደም መጽኹም አለሁም ክጽውዑ ከለሁም ግን ተመሪጽኩም ይሁን እግዚአብሔር ፕሮግራም አለው በህይወትኩም እግዚአብሔር በህይወትኩም ዕላማ አለው አሜን በሉጆም አሜን በሉ በህይወትኩም እጅ ገለ ነገር ስለዘሎ ናይ እግዚአብሔር አጀንዳ ናይ እግዚአብሔር ፕሮግራም ናይ እግዚአብሔር ነገር በህይወትኩም አልጊሲዩ ማለት አይኮን ኖ በህይወትኩም ናይ እግዚአብሔር ነገር ስለዘሎ ቻሌንጅ ዘለኩም አብህይወትኩም ናይ እግዚአብሔር ተስፋታት ስለዘለኩም እዩ ሰይጣን በትን ዝዋጋኩም ዘሎ አብርሃም ሓደ ተራሰብ ተዝኸውን ኮይም ተወስዶና አብትደቡ ጥሜት ምስኮነ ናብ ግብጽ ዝኸዱ ዝነበሩቶም ህዝብ ሙሉኦም ተላዒሎም ንግብጽ እዮም ዝኸዱ ነይሮም ካብቶም ኩሎም አንስት ተወስዶቶ ግን አብርሃም ጥራሕ ስለምንታይ በዓል ፕሮግራም ያ አብህይወትኩም ሰልፍ ኸመጽእ ከሎ አብህይወትኩም ገለ ነገር ክኸውን ከሎ ሰብ ፕሮግራም ስለዝኾንኩም ይሁን አብዝ ኸምዝ እዋን ታሃትገብር ተአምን አሜን በሉ እስከ ተአምናታ this is new testament አሜን በሉ እትዝረድ በደገ ይኮነን ትዝረድ አውሽጥ ካሎ አሜን በሉ ትዝረድ ካብ ሰማይ ይኮነን ዝውንጨፍ አውሽጥ ካሎ ድምጽ ውሽጥ ካሎ ወደ አምላህ አውሽጥ ካሎ ኃይል አምላህ አውሽጥ ካሎ ቃል አምላህ አውሽጥ ካሎ አሜን በሉ እቤት እግዚአብሔር ዝነግረክ ደለሁ እቤት አይኮንኩን ዝነግረክ ደለሁ አሜን በል አልሻዳይ አሜን በል እዛ አምላኽ እዚ ሰብ ኮይኑ መጽ አብክንዳሁምን ኃጢአት ኮይኑ መርገም ኮይኑ አመስቀል ተሰቅዩ ማይቱ በሳሰይት መዓልቲ ከሙታት ተሃዝ ዘይብሉ ማንም ሰብ ከሙታት ተስዩ ይፈልጥ ሞት ሰንጢቁ ተስዩ ወጽ አሜን በላጆ ሃሌሉያ ተስዩ ድማ ከአኽሎ 4 መዓልትና 4 ለይትና ብዝምድር ተመላሊሱ ናብየማ ናቡ ከምዚ አይሉ ብድክ ይሉ ኸይድ እዚ ሕጂ ከምዚ አገሩ ትሪእዎ ከይትሪእዎ ዘለኹም ከማ በመላእክት ተዓጅቡ ክመጽእ ከለኹ ትሪእዎ አሜን በላታ አታዝ ተአምረኛ አምላኽዩ ሃሌሉያ አብህይወት ከዘሎ ጉዳይ አብህይወት ካዘሎ ጉዳይ ሂዝዎ ዘሎ እዛ አምላኽ እዚ አሜን በል ሰይጣን ካመገድኻ አግተካ ዝጎየ ጉያታት ኩሉ ምስመን ይግደዳደር ከም ዘሎ ረይዎ አምላኽ ከህያዊ አሜን በል ከመጽዩ አሜን በላጆሃ ከመጽዩ ነመርዳካ ከመጽዩ ከወስተና ከመጽዩ አብ ጉዳይከ ከመጽዩ አምዳ ጸላእትኺ ክግለጽዩ ሕቆ ጸላእትኺ ክሰብርዩ መንኮራኹር ጸላእትኺ ክሰብርዩ አብ ተቃላይ ከትርፎምዩ ከትሕሎም አሜን በል ሃሌሉያ ቺል ፍራስቶ ካራዲያ ንስኻትኩም ከይፈለጥኩም አብ ዝቆፊልኩም ከለኹም እዚ ቃል ትንቢት ዝናብ ዝመጸሉ ቦታ አታሜን በል በኢየሱስ ስም
ናይ እግዚአብሔር ቃል ይዛረባለሁ ኣብቲ ዝፈርህዎ ነገር ናይ እግዚአብሔር ኢድ ጣልቃ ምእታው ጀሚሩሎ ናይ እግዚአብሔር ኢድ ስራሕ ጀሚሩሎ ኣብቲ ዓቕልኹም ዘጽበበልኩም ዓቕሊ ዘጽበብ ሓያል በዓል ቅልጽም ተገሊጹሎ ሃሌሉያ ማሽካላ ቫዲያሳታ አሜን በሉ ሃሌሉያ ኣነ ዝርኢ ዘለኹ ኣብቲ ናታትኩም ነገር እግዚአብሔር ጣልቃ ኣትዩ ንጸላእትኹም ከጨነቁ ከሎ ኣብቲ ሄልፕለስ ዝኾንኩምሉ ቦታታት ኣቡ ናይ እግዚአብሔር ኢድ ክሓልፍ ከሎ ናይ እግዚአብሔር ኢድ ኣውኣትዩ ክሰርሕ ከሎ ናይ እግዚአብሔር ኢድ ኣውኣትዩ ገለ ነገር ክከብር ከሎ ንእግዚአብሔር ብዕቤቱ ሞራይዎ ኣብ እንዳነገስታት ኣትዩ ፈርዖን ኣብቲ ግዜ ተዛዕበየ ንጉስ እዩ ኣብቲ ከባቢ ኣብቲ ግዜ ኣብቲ ዘበን ኣብቲ ሴንቸሪ ኣውሲ ዛዕበየ መን እዩ ፈርዖን ኣይቋሕቁሕን እንዳ ፈርዖን ጥራሕ ኣይኮነን ኣትዩ ንኹሎም ለኪሞም ንፈርዖን ንቤቱ ነታገዛ ብምልእታ ቐጽዓት አውሪዱላ እግዚአብሔር እዚ አምላኽኪ አሜን በሉት አሜን በሉትኩም እዚ አምላኽኩም እግዚአብሔር ስለኹም ክብል ነገራት ከገላበጥ አሜን በል ስለተዛረበካ ዘረባ ስለተዛዓተወልክ ኺዳን ስለተኢየሱስ ክርስቶስ ጀመርክዮ ጉዕዞ ስለተበአምላኽ ተዘረበልካ ሐቂ ስለተበክርስቶስ ኢየሱስ ዝተነግረልክ ኺዳን በኢየሱስ ክርስቶስም ታወጀልካ አዋጃት ዘፈጽምና እግዚአብሔር ጣልቃ ምእታው ኣብ ህይወትኩም ክኸውን አሜን ሃሌሉያ